ጥዕና ይሃበልና ፍትዋት ተኸታተልትና ከመይ ፀኒሕኩም ንዘለኩም ጥዕናዊ ሕቶታት እንምልሰሉ ኩርና ሕቶ ኣለኒ ጀሚርና ከም ዘለና ብኣኽብሮት እንዳሓበርና ክትሓትዎ ዝደለኹም ሕቶ ናብ ኣድራሻና ምስ ትሰዱ ዝተፈላለዩ ጥዕናዊ መወከሲታት ገናፂልና እቲ መልሲ ናባኹም ከም እነብሎ ብኣኽብሮት ክንሕብር ንደሊ ንሎሚ ክልተ ሕቶታት ኢና ከነእንግድ እሞ ሰናይ ፃንሖት። ጥሉል ሕልሚ ኣሸጊርኒ ሰላም ኩርናዕ ሕቶ ጥዕና ወዲ 19 ዓመት መንእሰ ክሳብ ሕጂ ዓርኪ ትኹን ተመክሮ ስጋዊ ርክብ የብለይን ቅድሚ ቃል ኪዳን ምእሳረይ ካብ ስጋዊ ርክብ ክሕረም ብምውሳነይ ብዛዕባ እዚ ኣይሻቐልኒ እንተኾነ ግና ለይቲ ኣብ እዋን ድቃሰይ ዘርኢ ስለ ዝፈሰኒ ይሻቐል ኣለኹ እዚ ንቡር ነገር ድዩ ከምዚ ምስ ኣጋጠመኒኸ እንታይ ክገብር ገለ ሰባት እዚ ተርእዮ ንዓቐን መትሎን ብዝሒ ፈሳሲ ዘርእን የጉድል እዩ ክብሉ ሰሚዑ ኣለኹ ሓቅነቱ ማዕረ ክንደዩ ምኽርኹም ኣካፍሉኒ ሳይሞን ካብ ሆላንድ። ጥዕና ይሃበልና ሳይሞን። ፈለማ ብምስታፍካ እንዳመስገና ስለቲ ፅኑዕ መርገፂ ኢኻ ነድንቐካ ብዙሓት ደቂ ተባዕትዮ ጥሉል ሕልሚ የጋጥሞም መፅናዕትታት ከም ዝገልፅዎ 83 ሚእታዊት ካብ ደቂ ተባዕትዮ ኣብ ገለ ካብ መድረኻት ዕድሚኦም ነዚ ነገር ፈቲኖሞ ምዃኖም ይገልፁ ጥሉል ሕልሚ ብዘይድሌትካ ኣብ እዋን ድቃስካ ዘርኢ ናይ ምውፃእ ወይ ድማ ዘርኢ ከየፍሰስካ ዕጋበ ስጋዊ ርክብ ከም ዝስምዓካ ዝገብር መስርሕ እዩ እዚ ኣብ ደቂ ተባዕትዮ መስሎ ብምቕናዕ ክፍፀምን ከሎ ኣብ ደቂ ኣንስትዮ እውን ፈሳሲ ዘለዎን ወይ ድማ ዘይብሉን ምሕባጥ ደጋዊ ኣፍ ብልዕትን ዕጋበ ስጋዊ ርክብ ዘሰነዮ መስርሕ እዩ መፅናዕትታት ከም ዝገልፅዎ 37 ሚእታዊት ካብ ደቂ ኣንስትዮ ኣብ ሂወተን ተመክሮ ጥሉል ሕልሚ ይሕልፋ ጥሉል ሕልሚ ዝኾነ ጥዕናዊ ፀገም የብሉን ብኣንጻሩ ንቡርን ጥዕናዊ ጠቕምን ከም ዘለዎ እዮም ዝእመን ካብ ዓቕምካ ወፃኢ ዝፍፀም ብምዃኑ እውን ዘሕፍር ነገር ከም ዘይኮነ እዮም ምሁራት ስነልቦና ዝገልፁ ገለ ፍሉይ ኣብነታት ገዲፍና ደቂ ተባዕትዮ ኣብ ክሊ ዕድሚ 14 ዓመት መስርሕ ምፍራይ ዘርኢ ይጅምሩ እሞ ኣብ እዋን ርክብ ናይ ምፍሳስ ዓቕሚ ይህልዎም በፂሖምን ንመስርሕ ወሲብ ድልዋት ኮይኖም ኣለዉ ማለት እዩ ኣብዚ ክሊ ዕድመ መብዛሕትኦም ዋላ እውን ቅድሚ ምስ ግብረ ሕቡእ ምልላዮም ተመክሮ ምፍሳስ ዘርኢ ከማዕብሉ ይጅምሩ ጠንቂ ጥሉል ሕልሚ ምስ ንዕዘብ ኣብ እዋን ድቃስ ኣብ መንጎ ናይ መፍረ ኣካላትን ፍርናሽን ወይ ድማ ኣንሶላን ፍሕፍሐ ምስ ዝፍጠር ወይ ድማ ከይተረድአና ብኢድና ንመትሎናን ብልዕትናን ምስ እንትንክፍ ወይ ድማ ምስ ግብረ ስጋ ዝተኣሳሰር ሕልሚ ስንሓልም ምልዕ ዓልን ምቕናዕን መትሎ ኣብ ደቂ ተባዕትዮ ኣብ ደቂ ኣንስትዮ ድማ ሕበጥ ደጋዊ ክፋል ብልዕቲ የጋጥም እሞ ናብ ደረጃ ምፍሳስን ዕጋበት ኣብ ግብረ ስጋን ዘብፅሕ ጥሉል ሕልሚ ክጋጥመና ይኽእል ከምዚ ዓይነት ሕልሚ ብብዝሒ ዝሓልሙ ደቂ ተባዕትዮ ድኹም ግብረ ስጋዊ ንጥፈት ዘለዎም ማለት ብቐጻሊ ብግብረ ሕቡእ ይኹን ምስ መጻምቶም ብዝግበር ግብረ ስጋ ዘርኦም ዘየፍስሱ ወይ ድማ እቶም ብብዝሒ ብዛዕባ ግብረ ስጋ ዝሓስቡን ፅዩፍ ፍልምታት ዝከታተሉን እዮም ገለ መፅናዕትታት ከም ዝሕብርዎ ቅድሚ ምድቃስና ብብዝሒ ቡን ምስታይ በርበረ ቀመማትን ስብሕን ዘለዎም መግብታት ብዝሒ ምስ ንወስድ ጥሉል ሕልሚ ክንሓልም ልዑል ተኽእሎታት ኣሎ ከምኡ ውን ብከብድና ምስ ስንድቅስ መስሎን ብልዕትን ምስ ፍርናሽ ስለ ዝፈሓፋሕ ጥሉል ሕልሚ ከጋጥመና ተኽእሎታት ኣሎ ኣብ እዋን ብፅሕና ዓቐን ሆርሞናት ስለ ዝመዛበል ጥሉል ሕልሚ ብብዝሒ ከጋጥም ዝኽእል እኳ እንትኾነ ኣብቶም ስሩዕ ዓቐን ሆርሞናት ዘለዎም እኹላት እውን ስሕት ኢሉ የጋጥም እዩ ጥሉል ሕልሚ ንፈለም እዋን ከጋጥም ከሎ እቲ ኮተት ብፍላይ ብዛዕባ እኹል ኣሕበሬታ ምስ ዘይህልዎ ሕፍረት ክስምዖ ይኽእል ብምዃኑ እቲ ዝስምዖም ዕጋበት ናብ ልምዲ ግብረ ሕቡእ ክመርሖም ይኽእል ብምዃኑ ውን ኣብ ገለ ሕብረተሰባት እውን ከም ሓጢኣት ስለ ዝቁፀር ኣሉታዊ ሳዕቤናት ክህልዎ ይኽእል እዩ እንተኾነ ግና ጥሉል ሕልሚ ምልክት ብፅሕናን ነቲ ኣብ ውሽጥና ዘሎ ድጉል ህርፈን ግብረ ስጋ ስለ ዘተንፍስን ካብ ጉድኣቱ ጥቕሙ ይዓቢ ክንብል ንኽእል ገለ ሰባት ጥሉል ሕልሚ ንብዝሒ ዓቐን ዘርኢ የጉድል እዩ ዝብል እምነት ኣለዎም እንተኾነ ግና ብኣንጻሩ ጥሉል ሕልሚ ነቶም ኣረግቶት ዋህዮታት ዘርኢ ብምእላይ ብሓደሽቲ ኣብ ምትካእ ልዑል ተራ ኣለዎ ንዓቐን መትሎ ከም ዘየንእሶ እውን ተረጋጊጹ እዩ ምክንያቱ ዓቐን ምንዋሕን ምሕፃርን መትሎ ብካልኦት ረቋሒታት እዩ ዝውሰን ጥሉል ሕልሚ ካብ ቁፅፅርና ወፃኢ ብምዃኑ ከነወግዶ ኣፀጋም እኳ እንትኾነ ሓገዝቲ ዝበሃሉ ፍቱናት ሜላታት ግን ኣለዉ ንሶም ድማ ቅድሚ ምድቃስና ስፖርታዊ ንጥፈታት ብምዝውታር ነዚ መስርሕ ጠንቂ ዝኾኑ ዓይነታት መግቢ ማለት ብብዝሒ በርበረን ስብሕን ዘለዎ ምውጋድ ቅድሚ ምድቃስና ብዛዕባ ግብረ ስጋ ዘይምሕሳብን ፅዩፍ ፊልምታት ዘይምዕዛብን ብዝተኻለ መጠን ብከብድኻ ዘይምድቃስ ግፍሕ ዝበለ ፒጃማ ወይ ክዳን ለይቲ ምኽዳን ቅድሚ ምድቃስካ ነብስኻ ብዙሑል ማይ ምሕፃብ
እቲ ዝዓበየ ነገር ግን ምስ መጻምትኻ ንቡር ግብረ ስጋ ክትፍጽም ምስ ትጅምር ስለ ዝገድፈካ ብዛዕባኡ ከይተጨናእካ ምጽናሕ እዩ። ክቡር ሓታቲ፣ ጥሉል ሕልሚ ንቡርን ጥዕናውን ነገር እዩ። እቲ ሓንቲ ክትገብራ እትኽእል ድማ ከምዚ ዓይነት ሕልሚ ምስ ሓለምካ ኣካላትካን ክዳንካን ምሕጻብ ጥራያ። ስለ ምስታፍካ ብምስጋን ዕድመን ጥዕና ንምነ። ሰበይተይ እምበርዚ ሒላትኒ ሰላም ኩርናዕ ሕቶ ጥዕና በዓል ሓዳርን ኣቦ ክልተ ውሉድን እየ። ኣነ ወዲ 37 ዓመት እየ። በዓልቲ ቤተይ ድማ ካባይ ብ8 ዓመት ትንእስ። ወላ ኳ በዓልቲ ቤተይ ኣብ ግብረ ስጋ ንጥፍትን ተሐጉሰንን እንተነበረት ቅድሚ ሓደ ዓመት ጀሚራ ግን ኣዝያ ክትስሕለኒ ጀሚራ። ዳርጋ ብሓይልያ እትራኸበኒ ዝኾነ ዕጋበት እውን ኣይስምዓን። ደኺመ ሰልቺንሎ ከተብዝሕ ጀሚራ። ምስ ኣኮፍ ኢለ ነቲ ጠንቂ ክፈልጦ እኳ እንተፈተንኩ ብሰሪ ኣተዓባቢኣ ኣብቶም ኣብ ግብረ ስጋ ዝተኣሳሰሩ ኣርእስታት ምዝራብ ኣይትፈቱን እያ ማለት ተሓፍር እያ። ውሽማ ለሚዳ ክብል ኣይደፍርን፣ ምክንያቱ ኣብ ልዕለይ ፍቕርን ሓልዮትን ስለ ዘለዋን ልዕሊ ኩሉ ድማ ኣብ ሓዳራ ጽንዕት እያ። እቲ ጠንቂ ግና ኣባይዲ ኣብኣ ምፍላጡ ሓርቢትን ኣሎ። ሰብ ሓዳር ተባሂልና ካብ ዘይንራኸብ ድሮ 3 ወርሒ ሓሊፉሎ እሞ እንታይ ትመኽሩኒ? ስመይ ንዓኹም ካብ እስራኤል ጥዕና ይሃበልና ክቡር ሓታቲ። ግብረ ስጋ ውድልየታት ደቂ ኣንስትዮ ምስ ግዜ ክብን ለጠቕን ክብል ንቡር እዩ። ብፍላይ ድማ ምስ ዕድመ ኣብ እዋን ጥንሲ፣ ሕማም ገለ ኣፋውስ ምስ ምውሳድን ምስ ስነ ኣእምራዊ ኩነታትን ደቂ ኣንስትዮ ምስ ምዛም ዑደት ወርሓዊ ፀግያትን መፍረ ድልዋት ስለ ዝኾነ ኣብ ርሱን ግብረ ስጋዊ ስምዒት ክህልዋን ከለዋ ኣብ ውስን ደረጃ ዕድመ በፂሐን መስርሕ ወርሓዊ ፀግያት ንሓዋሩ ደው ምስ ዘብል ድሌታት ግብረ ስጋ ዝሕታለ ከርእያ ንቡር እዩ። መጻምትኻ ገና ጓል 29 ዓመት ብምህላዋ እዚ ኣጋጢምዋ ዘሎ ፀገም ዝሕታለ ህርፋን ግብረ ስጋ ግዜያዊ ወይ ድማ ሓገዝ ሕክምና ዘድልዮ ክብድ ዝበለ ክኸውን ይኽእል እዩ። ምልክታት ዝሕታለ ህርፋን ግብረ ስጋ ወይ ድማ HSDD ምስ እንምልከት ኣብ ዝኾነ ንጥፈት ግብረ ስጋ ዋላውን ግብረ ሕቡ ተገዳስነት ምስ ዘይህሉ ምስ ግብረ ስጋ ዝምልከት ሓሳባት ስሕትሉ ወይ ድማ ጠቕሊሉ ኣብ ኣእምሮኻ ዘይምሕሳብ ኣብ ግብረ ስጋ ትዝሕል ብምህላውካ ምጭናቕ ክስምዓካን ከሎ እዩ። ድልየት ግብረ ስጋ ብውህደት ዝተፈላለዩ ረቑሒታት ዝውሰን እዩ። ገለ ካብኦም ስነ ኣእምራዊ፣ ጥዕናውን ኣካላውን ረቑሒታት ክንጠንቀስ ንኽእል ኢና። ብርክት ዝበሉ ዓይነታት ሕማም ከም ቃንዛ መላግቦታት፣ ካንሰር፣ ሽኮርያ፣ ልዑል ዓቐን፣ ብዝሕ ደምን ካልኦትን ንድልየት ግብረ ስጋ ከዝሕሉ ይኽእሉ። ኣብ እዋን ርክብ ቃንዛ ምዝስምዓን ወይ ድማ ናብ ጥርዚ ዕጋበት ክትበፅሕ ምዘይትኽእልን ጽላኣት ግብረ ስጋ ክሕድረላ ይኽእል እዩ። ንሕማማት ጸቕጥን ቀዛነትን ዝፍውሱ ዓይነታት መድሃኒታት ትወስድ እንተደኣላ ዘሕታለ ስምዒት ግብረ ስጋ ከስዕበላ ይኽእል እዩ። ኣይግበሮ ድኣ እምበር መጻምትኻ ብብዝሒ ኣልኮላዊ መስተ፣ ሽጋራን ሓሽሽን ትወስድ እንተደኣ ኮይና እዞም ብኣታታት ንዓቐን ዋሕዚ ደም የዝሕሉ ብምዃኖም ንስምዒታታ ከዝሕሉን ንሓዋር እውን ክቐትሉን ይኽእሉ እዮም። ምስ መፍረ ኣካላትን ኣጥባትን ዝተኣሳሰሩ ዓይነታት መጥባሕቲ ብምክያድ ኣብ ምድኻም ስምዒት ግብረ ስጋ ተራ ኣለዎም። ንኣብነት ብናይ ጡብ ካንሰር ሓንቲ ወይ ድማ ክልተ ኣጥባታ ዝተቆርፀት ጓል ኣንስተይቲ ኣብ ፅባቐ ኣካላታ ዘለዋ ምትእማን ስለ ዝጎድል ግብረ ስጋ ክትፍፅም ባህ ከይብላ ይኽእል እዩ። ምኽንሻብ ንባዕሉ ኣብ ምዝሓል ስምዒት ግብረ ስጋ ጸላው ተራ ኣለዎ። ብሰንኪ ስራሕ ምእላይ ቆልዑን ኣረግቶትን ኣካላዊ ድኻም ዝስምዓን ኣብ ትሕቲ ከቢድ ጸቕጢ ዘላ ጓል ኣንስተይቲ ክስልችዋን ስምዒታ ክዝሕልን ንቡር እዩ። ኣብ መንጎኻን መጻምትኻን ዘሎ ምርድዳእ ርክብ እውን ወሳኒ እዩ። ኣብ ቀጻሊ ዕግርግርን ዘይምክባርን ምስ እትህልው ወይ ድማ እቲ ወዲ ተባዕታይ ብዛዕባ ስምዒቱ እምበር ብዛዕባ ስምዒት መጻምቱ ዘይሓስብ ምስዝኸውን እታ ጓል ኣንስተይቲ ድኹም ስምዒት ወይ ድማ ዘሕታለ ህርፋን ግብረ ስጋ ከተማዕብል ትኽእል እያ። ትሑት ስምዒት ወይ ድማ ድኹም ድሌት ግብረ ስጋ ብዝተፈላለዩ ረቋሒታት ዘጋጥም ብምዃኑ ዝተፈላለየ ሜላ ኣፈዋውሳ ክህልዎ ግድን እዩ። ፈለማ በቶም ክልተ መጻምቲ ክግበር ዝከኣል ሜላታት ኣሎ። ንኣብነት ምስ መጻምትኻ ህድ ኢልካ ብዛዕባ እቲ ጸገም ብምዝታይ ጸገም ከም ዘሎ እመን እሞ ንምፍዋሱ ሓቢርኩም ከም ትሰርሑ ተረዳድኡ። መጻምትኻ ኣብ ነብሳ ዘለዋ ርእሰ ምትእማን እትሕይለሉ መገድታት ፍጠሩ። ስፖርት ምዝውታር ኣካላትካን ርእሰ ምትእማንካን ስለ ዘበርኽ ስፖርት ከተዘውትር ደፋፋ እያ። ብስራሕ ገዛ ምስ እትጽመድ ብዝተኽእለካ መጠን ክትሕግዛ ፈትን። ኣብ ጎና ደው ብምባል ዘለዋ ጸገማት ተረዲእካ ክትሕግዛ ጻዕር። ንኣብነት ብዛዕባቶም ኣብ ዓዲ ጠዋሪ ዘይብሎም ስድራ እትሓስብን ትጭነቕን እንተላ ኢደ ኢድካ ኢልኩም ከም እትሕግዝዎም ቃል እተወላ። ከም ምውዳስን ምቅብጣርን ገይሩ ንደቂ ኣንስትዮ ባህ ዘብለን ስለዘየለ ወግሒ ፀብሐ ንመጻምትኻ ምልክዕትን ማራኺትን ምዃና ግለጸላ ኢኻ። ህያባት እውን ይፈትወየን። ክልቴኹም ኮንኩም ኣብ ደገ ምድራር እውን ኣይተውሕድ ኢኻ።
ابتا قبر سقا اتفتصم اللاقزي ازيو مارخس سبنتن ازيا كمتعقبة كان كام مقلاس دحراي تبل هو خيل كون ناب قبر سقا يتوتو زتفل علي اقبابات مرسسان تتقاميخا بزعبة نفس خاطر راح زيكونس بزعبة مسأم التخون بمحسب زيادة نعاكة عقب زعر هب حد بوتا بحد عينة أقبا قبر سقا مفتصاو أسل شاو بمخانو بوتا قيريخم ولا أبكشنا عم مريتان تفكم كترخبو فتنو نصون ناتو تعمل لوا أقبا بعم قاقبا بملوات الصبح زبوزو عينتات مقبتات كتزو ترمع عدا مستن متكخن توسد انتخوينا كمتقد فوق قبرة عمل العالم 43 ميتاويت كابدك أنستيو زحتال السمعيت قبر سقا كم زقات من بمصنعة استراقاقات أبو مخانو نتسقام كي تعبا بخم كتفتحو وفتنو لعلا أغم خامز زخون دما بزوحك حقو سخا زخو ألو السمويا سلزلو مو كاسون كدلية كومي فأورخم بتعنا يساسن فتوا تخطاتلتي كورنا حتو تعنا نايلو متحستونا ازز تخطاتلكم موينيرو زلكم هناس رئيتون نغافيتان كتسدلنا اندا تلابنا ادمنت عنا بممناي نفانوكم.